ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ። ኣብ ቅድሚኹ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ኣነ እኮ ፈጺሙ እዩ ገሪሙኒ ዘሎ። ከምዚ ሕልሚ ኮይኑ እኮ ኣይስማዕን ዘሎ። እንታይ እሞ ክንብል ኢና እቲ ኣዳም ሓወይ? ግን ኣተላገጽ እያ ትህሉ። ከምዚ ግፉዕ ምዃን እንታይ እንታይ ይጥዕም ከተፈትኖ ደልያ ከይትኸውን። ጽሉል፣ ኣብዚ ሕጂ እዋን ላግ ሰራይካ? እሞ እንታይ ደኣ ክብል እየ? ከመይ ኢሉ ከምኡ ዓይነት ሓሳብ መጺላ ከማን ብጣዕሚ እዩ ገሪሙኒ ዘሎ። ትማል ትማል ደይኮናን መበል ሓምሻይ ዓመት ፍቕሮም ጸንቢልናዮም፣ መሪቕናዮም፣ ወዲስናዮም። ኣይሰሙን ኣይሳልስ ፍትሕ ኢልካ ኣሎ? ንስኻ ፈጺሙ ጥዕና የብልካን። ገለ ፍታሕ ንግበር። መጀመርታ እባ ክንግረማ ትሰሙ። ደሓር ከኣስ ሮሚዮን ጁልየትን ኣብ ዓድና ተረኺቦም ኢልና ንወርልድ ቡክ ኦፍ ሪከርድስ ክነመዝግቦም እንዳበልናስ፣ ባዕ፣ ባዕ። ቁሩብ ከታ ኮይነ ትብል። እንታይ ክትብል ደኣ? ንፈላለ ትብል ኣላ እምበር። እቲ ምኽንያት ከኣ ፍሉጥ ኣይኮነን። ኣማን ናይ ሕልመይ ወዲ ኮይኑ ይስምዓኒ ዶ ገለ ዶ ዝብል እዩ። ብርግጽ ከምኡ ኢላ? ከምኡ ይበለትኒ። ካብቲ ሓፈሻዊ ኩነታታን ሓሳባታን እምበር። ደሓር ከኣ እዘን ጽሉላት በዓል ሄላን ጽቡቕ። ኣነ ከም ዝርድኣኒ እዛ ጓል ሕቶኣ ፍሉጥ እዩ። ብነብሰይ እያ እንድያ ትብል ዘላ። እንታይ ኢኻ ትብል ዘለኻ? እንታይ ማለት እዩ? ኣይ፣ ኣቲ ሰሙ፣ ንስኺ ደኣ ትሕቲ ዕድመ እንዲኺ፣ ከመይ ገይረ ክርድኣኪ? ኣነ ተረዲኡኒ ዶ? እንታይ ክንገብር ኢና መስለኪ? ሓንቲ ጓል ብነብሰይ እያ እንተ ኢላ፣ እንታይ ጎዲልዋ ከም ዘሎ ፍሉጥ ነገር እዩ። ንኣማን ወድና ጥራይ ክነትብዕ ዘለና። ኣንታ እንታይ ኢኻ ንስኻ ዝጸለለል ዘይምነወካ? ሕጂ እንታይ ንግበር? ሓራይ እንታይ ንግበር? ቀዳማይ፣ ክልቲኦም ተራኺቦም ዝዘራረብሉ መገዲ ንፍጠር። ካልኣይ ድማ፣ እዘን ጽሉላት መሓዙታ ኮይነን ዘለዋ ካብኣ ከም ዝርሕቃ ንግበር። እሰን ደኣ እንታይ ገይረን? ዘይንሰን ዘጸልላ ዘለዋ። ከቢድ ሚሽን እዩ። እስኺ ጥራይ ቅሰኒ። እዚ ጉዳይ ባዕለይ ይከታተሎ እየ። ናባይ ግደፍዮ። ናተይ ዕድል እዩ። እወይ ኣነ ቅርስስቲ። ሕማቕ ፋል ኮይነካ። እንታይ ጌርኪ እስኺ ወሪዱኪ? ኣነ እምበር ኣታ ኣማን ሓወይ፣ እንታይ ኮይነ ክትብል? ማለተይ ቁሩብ እንታይ እዩ ምኽንያታ? ተሓጎስኩምን በዓልኩምን ከይሃሰሰስ ምጽእ ኢልካ ከምዚ ዓይነት ውሳነ ኣሎ? ገርም እኮ እዩ። ፈጺምካ እኮ ኢኻ ክትኣምኖ ዘይትኽእል። ናትኪ እንዳገረመንስ ንዓይ ከኣ ከምዚ መጺኡ። እንታይ ከም ዝብለካ ኣይፈልጥን እየ ኣማን ሓወይ። ከምቲ ንስኻ ትብለኒ ዝነበርካ ንጽቡቕካ እዩ ገለ ኢለ ከጸናንዓካ ዝኽእል ኣይመስለንን። ብጣዕሚ ሕማቕ ይስምዓኒ ከም ዘሎ እየ ክነግረካ ዝኽእል። ከምዚ ናተይ ዕድል ዝለከመካ ጥራይ ኮይኑ እዩ ይስምዓኒ ዘሎ። ኣቲ ኣርሱ ሓፍተይ፣ ከምኡ ክስምዓኪ ባህርያዊ እዩ። እዚ ግን ምስ ነብስኺ ዘተኣሳስር የብሉን። ማለት ተራ ኣጋጣሚ እዩ። እሞ ከመይ ኢሉ ከምኡ ክኸውን ክኢሉ? ብዘይ ዝኾነ ምኽንያት፣ እሞ ኸኣ ብተመሳሳሊ መንገዲ? ዝገርም እኮ እዩ። ግን ኣርሱ ሓፍተይ ከምኡ እንዳበልኪ ነብስኺ ከይተጨንቒ። መወዳእትኡ እቲ ዝኸውን እዩ ዝኸውን። ልዕሊ እቲ ጥልመት ናይ ዳኒ፣ ናትካ ኩነታት ዝያዳ ጉሂኒ ኣሎ። ከምዚ ዝኣመሰለ ፍቕሪ ከም ጸወታ ገዛ ገዛ ብቐሊሉ ክብተን ፌር ኣይኮነን። እንታይ እሞ ንግበር? ኣጆኻ ኣማን ሓወይ፣ ክኸውን ዘለዎ እዩ ዝኸውን። ዝሃብካኒ ምኽሪ ክመልሰልካ፣ ዘይሓልፍ ነገር የለን። ግዜ ዘይፍውሶ ቁስሊ የለን። ቴንክ ዩ ኣርሱ ሓፍተይ። ቴንክ ዩ። እዚ ዝምድና እንታይ ምዃኑ ኣይተረዳእክንን ምሽ? ናይ ኣማንን ናይ መለይን ዝምድና ጥራይ ኣይኮነን። ናይ ኩላትና ኩርዓት ዝኾነ ዝምድና እዩ። ኦኬ፣ ጽቡቕ። ዋላ ናይ ዓለም ሙሉእ ኩርዓት ዶ ይከውን? ንዓና እሞ እንታይ ትብሉና ኣለኹም? ሓቃ እያ። ኢሂ እባ ጉዳይና ዘይንገብር? እዚ ነገር ልዕሊ ጉዳይና ዝስራዕ እዩ። ስቕ ኢልክን መጸጽጽ ኣይትበላ። ኢድክን ተኣከብክን ይሕሸክን። ርዳእካ ኣሎ ድዩ? ተጉባዕባዓልና ኢኻ ድዩ? ሓቁ እንድዩ እሞ። ኣብ ቃላት ኣይትተሓባኣ። ነዚ ነገራት ተሓላልኽኦ ዘለኽን ከኣ ንስኻትክን ኢኽን። እንታይ ገይራትክን እዛ ጓል ኣብ ዘይሞስይዋ ተእትዋ? ህዋ። ባዕሉ ክሕዛ ስለ ዘይከኣለ ካብ ኢዱ ሃዲማ። ንሕና እንታይ ዝገበርናዮ ነገር ኣሎ? ኣይስኽን። ጽቡቕ ጌርና እኮ ተላቢብና ኢና። ስቕ ኢልክን ብህልኽ ነዛ ጓል ኣብ ዘይተደልየ ነገር ኣይትምርሓ። ክገርመክን ሜሉ ኣብ ውሽጢ ሓጺር መዓልታት ከምዚ ኢላ ክትውስን ኣይትኽእልን እያ። ዘበላሸኾ ነገር ተዓረኽን ይሕሸክን። ወይለይ፣ ምፍርራሕ ከኣ ተጀሚሩለይ። እዚ ጉዳይ ናይ ክልቲኦም እዩ። ንሕና ንፈልጦ ነገር የብልናን። ኣፍቃሪቱ ዝገደፈቶስ ንዓና ተዘይኣፋጠጥኩምልና ሕሸኩም። መን ኢኸ ከምዚ ዝበለ ዘይከውን ሓሳብ ዘትሓዘኩም? ሓንቲ ጓል ብገዛእ ርእሳ ትውስን ኮይኑ ይስምዓኩም ድዩ ምሽ? እቲ ዝርርብ ናይ ጀንደር መልክዕ ሞይቱ ትሕዝዮ። ነዛ ጓል ዘይኮነ ሓሳባት ኣምጺኽን ልባ ጥቂኽንኦ ዘለኽን ንስኻትክን ኢኽን። ደሓን ብምፍርራሕ ኣቢኽናና እንዲኽን ክልምነክን። በጃኽን ብወላዲትክን። ጽንሕ ኢልኩም እኳ ገለ ክትዛረቡ ኢኹም። ሕጂ እዚ ሙድና ምዝርራግ ገዲፍኩም ምሳና ተማስዩ ዲኹም ዋላስ ክንከይድ? ኣቲ ተኾንኩናትን ዘረባ እሞ ንግደፎ። ዋ፣ እሱ ደኣ እሞ መዲምናዮ ዝመጻና ዶ ኣይኮነን? እዛ ነጥቢ ግን ኣይንህደመላ። ክልቲኦም ጽቡቕ የለውን። ናብ ርክቦም ክምለሱስ ንሓግዞም። እዚ ርእስትስ ኣይንገድፎን ኢና ማለትካ ድዩ? ስምዑ እሞ ኣዳም፣ ሴም፣ ንሕና ናይ ክልቲኦም ርክብ እንትርፎ ኣብቲ ናይ ሜሉ በርዝደይ ካልእ ግዜ ኣይንፈልጦን ኢና። ስለዝስ ንሕና ከመይ ጌርና ከነቀራርቦም ከነረሓሕቖም እንኽእል? ንሱ ደኣ እኮ ልክዕ ኣለኺ። ንሕና ንብለልናስ ሓግዛ። ገለ ጉዳይ ኣዕሊላትኪ እንድሕር ኮይናስ ንገራ። I think እዛ ጓል ምስ ኣማን ፍቕሪ ድበሃል ኣይነበራን። ወይ ሕጂ ፍቕራ ወዲኣ ኣላ። ካብ ዝወፀስ እንታይ ክኸውን ይኽእል? ከምኡ እንተዘይኮይኑ ኸዓ ከተገድድዋ ትኽእሉ ይመስለኒ። ኦኬ፣ እሞ ስለምንታይ ኣብዚ እዋን እዚ ከምኡ ክትውስን ክኢላ? ከምዚ ቁሩብ ጸቕጢ ወይ ጽልዋ ገለ ዘሎ ኮይኑ ይስምዓክን? ንዓና ዝምልከት ኣይኮነን። ስለምንታይ ግን እዚ ጉዳይ ነቶም ሰብ ነገር ደይንገድፎ? ኣብቲ ጉዳይ ምስ ኣተና ካብቲ ደም ንጹሃት ኢና ክንብል ንኽእል መስለክን? ዎ፣ ንስኻትኩም ዳ ዓጢቕኩምልና እንዲኹም መጺኹም። ንሕና በጃኻ ሄራነይ። ከመይ ደሞ ክተናብሊዖምና ቀንዮም? ብቴሌፎን ኣይትበሊ፣ ብኣካል ኣይትበሊ፣ ዝቐነናዮ ባዕልና ንፈልጦ። ንሱ ደኣ ናትና እዩ። ሃንደበት ሓደ ወገን ክሓስብ ሃንደበት እንታይ እሞ ዘይገበሩ? ዋላ ሃንደበት ኩኖም ደኣ እምበር፣ ንዓና ከምኡ ክብሉና ግን ኣይግብኦምን እዩ። ዋ፣ እንታይ ዝገበርና ኢና እባ ንሕና? ብኸመይ እዮም ኮ ንዓኹም ከዕዝብዎም ዘለዉ? ምሳይ ተዘራሪባ? ዝኾነ ምኽንያት ደኣ ይህልዎም እዩ። ናይዛ ኩላ ነገር ሃንዳሲት ግን ሰምሃር። ዋ፣ ንሳ ከመይ ትገብር ነይራ? ዋ፣ እሺ። ዋላ ጽላኣ ደኣ እምበር ምሓዝ ኣይኮነን። ዋ፣ ንሕና ዶ ንጸላእ ኢና ኢልናኪ ኢና? እሳ እያ እኮ ብጌጋ ርድኢት ንዓና ብሕማቕ ዓይኒ ትጥምተና እምበር ንሕና ኣይንጸላእን ኢና። ግን ስምየሉ፣ ዋላ ተሓሰብክዮስ ካብኣ ወጻእስ መን ክኸውን? ድማ ነዚኢታት በዓል ገና ኣይመጽእን። ንዘናጋዕ ምሽ? ፍትሒ ሕማቕ ተሰሚዕኩም። ሎሚ ሰቲናልኩም። ሕስርቲ እኮ ኣይኮናን ዘለና። ንሕጎስ ኣለና፣ ስነ ስርዓት ጌርና ከማን ኣለና። ከመይ ጌርካ ግን ኣብ ሰብን ኣብ ዓለምን ሲ እምነት ክህልወካ ይኽእል? ዋ፣ ተረዲእካና? ኩሉ ነገር ኣብ ዘቐመጥካዮ ዘይጸንሕ እንተ ደኣ ኮይኑስ እንታይ ትርጉም ኣለዎ? መን እዩ፣ ንስኻ ትነድቕ፣ ደድሕሬኻ ይወድቕ ገለ ዝብል? ኦሾ እዩ ዝኸውን። ሴፍ፣ ሴፍ እንታይ ኣለካ ምስኪን እያ። ልብኻ ንዋላ ሓደ ሰብ ኣይሃብካዮ። ትኸስሮ የለ፣ ትኸስቦ የለ። ከምኡ ኸኣ እኮ ይሓይሽ። ሲካ ንፋስ ንዝብትኖ ነገር ንኽትሃንጽ ሓር ኮት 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 ምባል እንታይ ትርጉም ኣለዎ? ፈጺምካ ዘይምፍቃር እኮ እዩ ዝሓይሽ። ደሓን፣ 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 ኤማ ዓርከይ። ክገርመካ ንሕና ከማን እኮ በዚ ጉዳይ ልዕሌኻ ተሰሚዕና እዩ። ግን ጓል ተኸደት ጓል ትመጽእ ክበሃል ሰሚዕካ ትኸውን ኢኻ፣ ሓቀይ? ደሓር ከኣ ኣይትሻቐል። ንሕጂ እዩ ከም ዝስምዓካ ዘሎ እምበር፣ ቅንይ ኢልካስ ካልእ ከተፍቅር እኮ ኢኻ። ደሓር ከኣ ከምቲ ንስኻ ትብሎ ካብ ፈጺምካ ዘይምፍቃር ኣፍቂርካ ምኽሳር ይሓይሽ። ሓቂ እዩ ኣማን ሓወይ። ሕጂ ካልእ ጓል ትሕዝ። ከማን ክሳይ ትገብር። ብኣኻ ተታሒዙ ዝጸንሐ ሪከርድ ባዕልኻ ተመሓይሾ። 5 ዓመት ዝነበረ ናብ 7፣ 10 ገለ እንዳበልካ ገለ ትውስኸሉ። ብናትና ድኻም ከይትስከፍ። ካብ 6 ወርሒ ክሳብ 7 ዓመት ዘሎ ብዝጸበቐ ከነብዕለልካ ኢና። ንስኩም እንታይ ኣለኩም መሳኪን? እዚ ኩሉ ዓመት ዝደኸምክዎ፣ ሜሉ ከምዚ ናተይ ምንዮት ክኾነለይ ኢለ ክንደይ ደይ ደኺመ? እሱ ኸ ኣይረኣየኩም? ሕጂ ከምኡ ክደግም? ኣታ ተኾንካ እታ። እሞ እንታይ ከምዚ ኢልካ ክትኣርግ ወይስ ገዳም ኬድካ ክትምንን? ና፣ ሜሉ ናብ ልባ እንተዘይተመሊሳ፣ እንታይ እዮም ዝብልዎ እዚኦም ተፃወቲ? ጫማይ ሰቒለ፣ ቀደ ኸኣ ልበይ ሰቒለ ኣለኹ። ናይ ፍቕሪ ታሪኸይ ዓጽየ ኣለኹ። ኣነ ዝከኣለኒ ገይረ። ካብዚ እንታይ ተስፋ ዘግብር ኣለኒ? ኣታ ተኾንካ እታ ጓል ጠሊማትኒ ኢልካ እሞ ከምዚ ኢልካ ዘርባዕባዕ ኣይትበል። ወረ ኣነ ከም ዝርእየካ ዘለኹስ ገመድ ኣልዒልካ ሸቕ ትብል ኢኻ ትመስል ዘለኻ። ዓሻ ዶ ኮይኑ? እሞ ሓቅኻ እኮ ኢኻ። ዝሓለፈ 5 ዓመታት እኮ ማዕረ ወለዳ እኮ ኢኻ ተኸናኺንካን ኣዕቢኻያን። ሕሰቦ፣ መዓልታዊ ዝተዓሸገ መግብን ጽማቕን ካልእን። ልክዕ ከምቶም ሹገር ዳዲ ከመላልሳ። እሞ ድማ ካብ ገዛኣ ንትምህርታ፣ ካብ ትምህርታ ንገዛኣ። ሕሰቦ ናይ ትራንስፖርት ወጻኢታት። መዓት፣ መዓት። መዓስ ንሱ ጥራይ። እቲ ሓደ ሓደ ግዜ ወይ ክልተ ግዜ ወርሒ ዝኸድዎ ዝነበሩ ንሓንሳብ ባጽዕ፣ ሓደ ግዜ ከትመውሊዕ፣ ሓንሳብ በዚ ከረን፣ ሓደ ግዜ ጀንገሬን፣ ሓደ ሓደ ግዜ ኸኣ በዚ ዓሰብ፣ ሓደ ግዜ ኸኣ በዚ ሰም ዓሰብ፣ ነፋሲት፣ ደቀምሓረ። ዋ፣ ክንደይ ክንደይ እሞ ክንብሎ ኢና፣ ሕሰቦ እሞ እቲ ናይ ጉዕዞ ወጻኢታት ክንደይ ይመጽእ? ጽናሕ እስከ፣ እዚ ድማ ናብ ኤክስፕሎር ደዊለ ዋጋታት ምዝዋር ክሓቶም እየ። መዓስ ንሱ ጥራይ፣ እቲ ኣብ መጋየጺ ነገራት ዝጠፍእ ከም በዓል ጨና፣ ኣዝማልቶ፣ ዲዶራንት፣ ገለ ኣብኡ ዝጠፍእ እሞ። እቶም ጓሓፋት፣ ኣነ ብዛዕባ ካልእ ይዛረብ፣ ንስኹም ብዛዕባ ገንዘብ። መዓስ እየ ከይደ እየ ዝኹን? ጽናሕ እንዳ ኣማን ዓርከይ፣ ኩሉ ነገር ናብ ካልኩሌሽን ቁጽርን ክቕየር ከሎ እዩ ብልክዕ ክሳራታቱ ዝፍለጥ። ልክዕ። ብግምት ዘይኮነስ ብልክዕ ክሳራታትካ ክትፈልጥ ክትክእል ኣለካ። ካልኩሌት ግበር ኣለካ። ጽቡቕ። ንኹሉ ዝተሓተ ግምት እናሃብኩ እንደ ዘብሎ ካልኩሌት ዝገብሮ ዘለኹ። እዚ ወዲ እዚ ኣብዚ ዝሓለፈ 5 ዓመታት ንመዓልቲ 185 ናቕፋ የውጻላ ነይሩ። ዋ! እዚ እሞ ብኣዝዩ ዝተሓተ ዋጋ ማለት እዩ። በቲ ማራ ሚኒማም ከኣ እምበር። ኦኬ፣ እስከ ርባሕ ሓሙሽተ። ኣራይ። ክንደይ ኢልካኒ? 185። 185 ዝረብሖ ብ365። ዝረብሖ ሓሙሽተ። ዝረብሖ ሓሙሽተ። እው! 337,625። እው! እንታይ ትብል ኣለኻ ወደይ? ኣንታ እዚ ደኣ ዘጉህ እንድዩ። ዋ፣ ንስኻ ደኣ ሓንቲ ጓል ደይኮነ ትካልካ እንዲ ተቓጺልካ። ካፒታልካ ይትበል መኽሰብካ ብምሉእ ዝተረፎ የብሉን። ሕሰቦ እሞ ኣዳም ዓርከይ፣ እዚ ሰብ እዚሲ ዳዶሮት ከፊቱ ነይሩ ተዝኸውን፣ ወይ ኣናህብ ከፋሪ ተዝጅምር ነይሩስ፣ ኣበይ፣ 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 ኣበይ ደረጃ ምበጽሐ ነይሩ? እንታይ ዛረባ ኣለኻ? ኣብዚ ግዜ እዚ ሕጂሲ ከምዚ ሓደ ኣብነታዊ ኢንቨስተር ገለስ ምሃለወና ነይሩ ማለት እዩ። ኣብ ኢድና ዘሎ ግን ሓደ ሉዘር እዩ በጃ ኢለካ። ባንተ በጃኹም ባ ግደፉ። እንታይ ኢና ጌርናኩም? ካልእና ዘይተዕልሉና። ዋ፣ ዋ። ንዓይ ከምኡ ወራዘይ ጌርኩምና። ሓንሳብ እንዳ ደርሁ፣ ደሓር እንዳ ኩዳር፣ እንታይ? ኣይኮነን ኣማን ዓርከይ። ንሕና እኮኒ እቲ ሽግር ማዕረ ክንደይ ዓሚቕ ምዃኑ ክርደአና እሞ እኹል ክንጉሂ ኢልና እኮ ኢና። ልክዕ። ክትጉሂ ከም ዘለካ ሕጂ ተረዲእና ኣሎ። ሕጂ ኤማ ሓወይ፣ እስኻ ጥራይ ክሳይ ግበር። እዚ ከም ሮሜ ብኸኒና ከመውት እየ፣ ካብ በላሶ ገጸይ ክጸድፍ እየ፣ ገለ ዝብል። ሄይ፣ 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 በቃ፣ በቃ፣ ይኹነና ሕጂ፣ ስተ፣ ስተ። እዚ መስተ ጽቡቕ ወሃሃደካ ኣሎ ሓቀይ? ብዙሕ ኣይኮነን፣ ግን ንሱ ሓይሽ ካብ ዘረባኹም ምስማዕ። ክላእ፣ ኤማስ፣ ንስኻ ብግጥሚ እንድዩ ዝርዳእካ። ሓንቲ ትርጉም ዘለዋ ግጥሚ ኣላትኒ፣ ከስምዓካ እየ። መጀመርታ ፍቓደኛታት ዲኹም? ፍቓድ፣ ፍቓድ። እንታይ? ኦሪ። ኣይተንውሓዮ። ኣታ ኣማን ሓወይ፣ ኣማን ሓወይ፣ ኣማኒትካ መለይ፣ ኣዳም፣ ኣዳም። ጠሊማትካ ኸይዳ መለይ። ኣዳም፣ በቃ፣ በቃ፣ በቃ። ኣታ ኣማን ሓወይ፣ ሴም፣ ሴም፣ ኣማን ሴም፣ ሓወይ፣ ጠሊማትካ ኸይዳ መለይ። ሴም፣ ሴም። መለይ። ስቕ፣ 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 ኣብ ስቕ ዘሎ መሰቓስቕ፣ ኣብ ስቕ ዘሎ መሰቓስቕ፣ ኣብ ስቕ ዘሎ መሰቓስቕ፣ ምስቕ ስቕ። ኣወይ ላላላላይ፣ ኣወይ ላላይ፣ ውሽጠዘ፣ ውሽጠዘ፣ ከመይ ውሽጠዘ። ትመንያ ኣነስ ትመንያ፣ ናተይ ክትከውን፣ ንበይነይ ክትከውን፣ ብልቢ ተመንያ። ተመንያ ኣነስ ተመንያ፣ ናተይ ክትከውን። ማራ ቤላ ሳዕሲዕና። ማራ እስከ። ናይ ብሓቂ ኣብ ህይወተይ ሙሉእ ከምዚ ተሓጒሰን ሳዕሲዐን ኣይፈልጥን። ብጣዕሚ ኬፍ ነይርዎ ምሽ? እሞ ግደፍዮ። ማለት፣ ኩሉ ሰብ ዓይኑ ናባኺ ነይሩ። ዳንስ ፍሎር መራ ከኣ ተቖጻጺርክዮ። ብሓቂ? ቴንክ ዩ። ሎማዓንቲ እዛ ጭንቀተይ ግፍፍ ኢላትለይ። ሓቂ ዶ ሽኮሪና? ቤቢ፣ ሎማዓንቲ እዛ ሓላፍነት ናባኻ እያ። ቤላ ጌርካ ክሳብ ይኣኽለኒ ትብለካ ኣዘናግዓ እዛ መሓዛይ። ጸገም ዝበሃል የብሉን። ቤላ ገይረ ኩሉ ድሌታታ ክማልኣላ እየ። ኣይ ኖው፣ ግን ኣብ ጭንቀትን ጸቕጥን እያ ቀንያ። ኣታ ወዲ፣ ኣተሓዛ ጽቡቓት ጽቡቕ ጌርካ ከኣል። እሞ ዝምካሕሉ ሞያ እዩ። ንኣምን። ልቢ ማራኺተይ፣ ኣቤት መኽሰኺተይ። ካብ ኮዶ ዓዚኻኒ ኣለኻ፣ ከመይ ጌርካ ክትርኢ? ፈተና። ዋእ፣ ንስኻ ከኣ ደንጒኻ ኢኻ በጃኻ ኢለካ። ቀዳማይ ነገር ኣብዚ ግዜ እዚ ከምኡ ዝበሃል ነገር ተሪፉ እዩ። ድሕሪ መርዓ ዶ ገለ ዶ እዚ ከም ድሑር ባህሊ ክውገድ ዘለዎ እዩ ዝረአ። ደሓር ከኣ ኣብዚ ማዕበል ኣይግደፈና ኣሎ። ጌርና ጌና ቁስ እንታይ ትጎዳእና ዘላ? ሓቂ ኢላ። እዛ ዓርክና ከዘናግዕ ጥራይ ኢሉ ኣሎ። ከምዚ ዝገብሩኻ እቶም እሙናት ኣዕሩኽ ጥራይ እዮም። ንጭረም ሕጂ ንስተ፣ ንስተ። እንድያሞ ኤማ ዓርኪ። መጻኹ። ወላ መቐረት። ወያኔ ኤማ። ክልተ ግዜ ክረአ። ኣጆኻ ኤማ ሓወይ። እቲ ጽቡቕ ነገሩ ውሽጥኻ ሕርር ከሎ ብደጌኻ ክርእየካ ከሎ ከም ፈጺምካ ድምብርጽ ዝበለካ ኣይትመስልን ኢኻ ኣለኻ። ጉቡዕ ዝብለካ ሰብ ወላ ሓደ። ፌቨና። ጋይስ፣ ተላለይዋ፣ ተላለይዋ እስኺ። እዚኦም ኣዕሩኽቲ እዮም፣ ኣማን፣ ሴም ይበሃል። እዚኣ ኸኣ ቲና ትበሃል። ኮፍ በሊ። ቲና ተርነር ትበሃል። ሞያኣ ኸኣ ሃዳኒት እዩ። ሓደ ሳፕራይዝ ኣሎ። እንታይ ትሃድን? ደናግል ደቂ ተባዕትዮ። ሰቲኻ ኣለኻ፣ ዘረባ ትሓውስ ኣለኻ። ያ፣ ሰብ ሰትዩ ኣሎ። ቲና ተርነር። ሃድን እሞ ከመይ ኣሎ? ቤላ እስከ። ዋ፣ እንታይ የራስንኻ እዮም ዘለዉ? ኣታ ስማዕ ንስኻ፣ እታ ሳፕራይዝ ዝበልካኒ እንታይ ድያ? ኣቲ ቲና ዓርከይ፣ ሳፕራይዝ ዘይኮነ ሚሽን እየ ክብለኪ ደልየ። እዚ ዓርክና ትርእዮ ዘለኺ በዚ ጎኒ ዘሎ እዚ ብኹለንትንኡ ድንግል እዩ። ሕጂ ከምዚ ሓንቲ ዝፈልጣን ዘፍቅራን ጓል ጠሊማቶ ገለ ኣብ ገለ ዓይነት ስትረስ እዩ ዘሎ። ሕጂ ክተረጋግእዮ እየ ደልየ፣ ብኸመይ እዩ ክጽውዕ? ዋ፣ ኣታ ነዚ ዲኻ፣ እዚ እንታይ ጸገም ኣሎ? እስኪ መጀመርያ ንሰብ ወላ ንሰብ። ሃየ እስከ ንቲና ተርነር ዝስተ ትሕዙለይ። ሒዛ ኣላ። እንድያሞ። ጽቡቕ ድዩ? ቺርስ። ቺርስ፣ ቺርስ። ኣበይ ኣለኹ? እንታይ ትገብሪ ኣለኺ ንስኺ? ዋ፣ እንታይ ክገብር ደኣ? ወላ ሓንቲ ይዘከርካኒ ማለት ድዩ? ይዘከርኩን። እንታይ ኣጋጢሙ ድዩ? ወላ ሓንቲ። ኣበይ ኣለዉ በዓል ኣዳም ሴም? ትማሊ ለይቲ ገዲፎምና ምስ ከዱ ክሳብ ሕጂ ተመለሱ። እንታይ ኢኻ ትብል ዘለኻ? እቲ ዝኾነ እነግረካ ኣለኹ። ገዲፎምና ምስ ከዱ፣ ኣነን ንስኻን ከኣ ተታሒዝና ናብዚ መጺና። እዚ ከመይ ኢሉ ክኸውን ይኽእል? ስምዒ እንዶ፣ ኣይትፈልጥኒ፣ ኣይትጥይቕኒ፣ ከመይ ጌርኪ ምሳይ ትመጺ ንስኺ? ዋእ፣ ክንዲ ዝሓለኹልካስ ክትጸርፈኒ ኸኣ? ሕጂ እንታይ ኢኻ ትብል ዘለኻ? ኣበይ ሓዲርኪ ማለት እዩ? ብሓንሳብ ኣይደቀስናን ምሽ? ኣብዚ ገዛ እኳ በጀካ ሓንቲ ዓራት ካልእ የለን መስለኒ። እሞ ምሳይ ሓዲርኪ ማለት ድዩ? እንታይ ጌርና? እንታይ ክትገብር ዲኻ ሓሲብካ ኔርካ? መጀመርታ ክዳንና ኣውጺና፣ ብድሕሪኡ ኣብ ዓራት ደይብና፣ ኣብ ኮቦርታ ኣቲና ደቂስና። እሱ ደኣ ካልእ ዝኾነ ነገር ግን ኣይገበርናን ምሽ? ውይ፣ በጃኻ ዘረባ ገዲፍካ፣ ተስእ ንዓናይ ብሓንሳብ ክንቆርስ። እንታይ ኣለና ንስኹም ብሓባር ንቆርስ? ኢሂ፣ ብሓንሳብ ስለ ዝሓደርና ብሓንሳብ ንቆርስ። ብዙሕ ክትልፍልፍ ስለ ዝሓደርካ መግብኻ የድልየካ ኣሎ። ኣታ ሓፍተይ፣ ክንደይ ከትደፍሪ? ብዘይ ድሌተይ ምሳይ መጺእኺ ደቂስክስ መሊስኪ ከኣ ነዚ ጉዳይ ካልእ ከተምስልዮ ትደሊ? ዋ፣ ኣታ ሰብኣይ ዶ ኣይኮንካን? እንታይ ኢኻ ስቕ ኢልካ ተጓዕምዕ? ሰብኣይ? ኡይ! ዋታ ኣዳም! ቀትለኪ እየ ከማን። ኡይ! ዋታ ኣዳም! ኡይ! ኡይ! እንታይ ትገብሩ ኣለኹም? ኣታ ኤማ ከም ጸወታ እዩ፣ ፕራንክ ኢና ሓሲብናዮ። ኣነ ኣብ ከመይ ዓይነት ጭንቀት ኣለኹ፣ ንስኹም ከ ጸወታ ተራኢኩም? ኣታ ኤማ ኣታ ኣማን ሓወይ ከምኡ ኣይኮነን። ንሕና ደኣ ከነራስነካ ኢልና። 10,000 ጭንቀት ደኣ እንታይ ትርጉም ኣለዎ? ኪደልና እስከ በጃኻ ኢለካ ውጻእና። ኣታ ኪደልና ኣሎ ውጻእ። እውይ ኣቲ ሚካለይ፣ እዚ ወዲ እንታይ ክብለኒ እዩ? ኣቲ ጓል ተጸሊልኪ ዲኺ? ምስዕዓም እንታይ ጸገም ኣለዎ? ደሓር ከኣ ንሱ ከምዚ ዓይነት ሰብ ኣይኮነን፣ በዝን ወዲ ከምዝን ዝመዝነኪ። እሞ ብሓንቲ መዓልቲ ኣጸቢቕና ኣይንፋለጥ ገለ። እውይ፣ ከተካብዲ ጓልኪ፣ ደሓር ከኣ መን ይፈልጥ፣ ኣብ መንጎኹም ሓያል ስሕበት ይህሉ ይኸውን። ኣይመስለንን። ናይ መስተ እዩ ዝኸውን። ዋእ፣ እንታይ ይገብር ከም ዝነበርኩ እኮ ብፍጹም ርድኣኒ ነበረ። ሜሉየ፣ በዚ ጉዳይ ተኾንኪ ፈጺምኪ ትሻቐሊ። እውይ፣ ኣረድእለይ በሊ ሚካለይ፣ ናይ ኣጋጣሚ ምዃኑ። ሕራይ ዶ? ማለተይ ከምዚ ጌጋ ርድኢት ከይሓድሮ። ወይ ከምዚ ኣብ ልዕሊኡ ገለ ስምዒት ዘለና ከይመስሎ። ሜሉ በጃኺ እስከ ግደፍና። ካብኡ ሰጊርኩም ካልእ ነገር ጌርኩም ኔርኩም እንተትኾኑ ደኣ እንታይ ምበልኪ ማለት እዩ? እዚ ከምቲ ዝበልክዮ እዩ። ኣብ ኬፋት ዘጋጥም መስተ ነይሩ፣ ምርሳን ነይሩ። ደሓር ከኣ ኣብ ኬፋት ዝተገብረ ኣብ ኬፋት ጥራይ ዝውዳእ። እንድዒ መስለኒ ሚካል፣ ኣነስ ይሻቐል ኣለኹ። ወረ እንተ ከፊእኒ ኢልኪ ኢኺ። ከመይ ዝበለ ሽኮሪና ወዲ ስዒምካ ክንዲ ትኽየፍስ። ኣቲ ንሱ ተጅምሮ እኮ ደሓን ነይሩ። ኣነ ምዃነይ እኳ እዩ ዝሻቕለኒ ዘሎ። ኦ፣ ሜሉ፣ በጃኺ ኣርእስቲ ቀይሪ። ማራ እኮ ጨኒቕክኒ። ናይ ደሓን ዲኺ? ተረዲእኪ ክኸውን እዩ። ብዛዕባኽን ብዛዕባ ኣማንን እየ ከዘራርበኪ መጺአ ዘለኹ። ማዕረ ክንዱ ይግድሰኪ? እዋ፣ እንተዘይገድሰኒ እሞ ምመጻኹ። ብዝኾነ፣ ዘረባ ከይነውሓና፣ ነቲ ዘጋጠመ ምስ ሰማዕኩ ብጣዕሚ እየ ሓሪቐ። ዘሰንብድ ነገር እዩ። ዋላ ሓንቲ ዘሰንብድ ነገር የብሉን። ሰብ ፍቕሪ ጅምር፣ ተዘይተሰማሚዑ ከኣ ኣፈላለ። ሓድሽ ነገር ኣይኮነን። ንዓኺ እውን ኣጋጢሙኪ ነይሩ እዩ። ሓቅኺ ኢኺ። ማዕረ ክንደይ ሕማቕ ነገር ከም ዘጋጠመኒ ትፈልጢ ኢኺ። ተስፋ ቆሪጸ። ኣብ ፍቕሪ ይኹን ኣብ ሰባት ተስፋ ስኢነ። ካብ ጸገም ዘውጽኣኒ እንታይ ምዃኑ ትፈልጢ ዶ? ኣነ እሞ ከመይ ገይረ እየ ክፈልጥ? ካብዚ ቁስለይ ብኣኹም እየ ተፈዊሰ። ናትኩም ፍቕርን ዝምድናን ምስ ረኣኹ ተጸናኒዐ። ሕጂ ድማ መሊሰ ተተንኪፈ። ዝገደደ ሕምም ኢለ። ኣካቢድኪ ትረኣዮ። ዘጋጥም ነገር እዩ። እንድዒ፣ ኣቃሊልካ ክትሓልፎ ዘይሕሰብ እዩ። ሓሙሻይ ዓመትኩም ጸንቢልኩም። ሰብ ኩሉ ብኣኹም ተገሪሙ ከይወደአ። እቲ ዝኸውን እዩ ኮይኑ። ብዙሕ ኣይትጨነቒ። ሕጂ ግን ስራሕ ኣለኒ። ናብቲ ቀንዲ ነጥቢ ክትኣትዊ። እንታይ ኮይንኪ? ማለት ኣብ መንጎኹም ከሰማማዓኩም ዘይክእል እንታይ እዩ ዘሎ? ንዑ ፈቲሕና ፍቕርኩም ክትገብሩ። ኣማን ድዩ ልኢኽኪ? እንታይ ኮይኑ ክንዲ ዘርባዕባዕ ዝብል ዘሎ? ሽማግለታት ዶ፣ ዓረቕቲ ዶ፣ ገለ እንዳበለ ንዓይ ምኽታይ ዘብልዓኒ። ሰላም ዘይህበኒ እዩ። ደሓር ከኣ እዚ ጉዳይ ንዓኺ ዝምልከት ኣይኮነን። ንዓኺ ኣይምልከትን። መለይ፣ እንታይ ኮንኪ ጸርጸር ትብሊ? ደሓር ከኣ ኣማን ኣይለኣኸንን። ሓቂ ሓይሽ ረኺበ ኣዘራሪበዮ ነይረ። ክረኽበኪ ዝወሰንኩ ግን ብናተይ ተበግሶ እዩ። ነቲ ኣማን ዝገበረለይ ጽቡቕ ነገር ተኸሓስኩ። ልዕሊ ኩሉ ከኣ ነቲ ዘቕንእ ፍቕርኹም ተድሓንኩ ኢለ እየ። ደሓን፣ ተገዳስነትኪ የቐንየለይ። ግን ኣይትድከሚ፣ ዘይከውን ነገር እዩ። በቃ ኣይከውንን እዩ። እንታይ ኮይኑ ዘይከውን? ይኸውንን ፈረቓን እምበር። እንታይ ምኽንያትኪ? ዋ፣ እቲ ምኽንያት ንዓኺ እንታይ ገድሰኪ? ደሓር ከኣ ንዘዝመጸ ሰብ ምኽንያተይ ክነግር ፍቓደኛ ኣይኮንኩን። መለይ፣ ንዘራረብ ኢና እኮ ዘለና። እንታይ ስቕ ኢልኪ ጸርጸር ትብሊ? ሃስያ ናይ ኣማን ከኣ ክትርእዮ ፈትኒ። ናተይ ምጉዳእ ከይረኣየክኒ። ይርድኣኒ። ንስኺ ግን ብምርጫኺ እዩ። ንዕኡ ግን ብዘይ ዝኾነ ምርጫ ኢኺ ገዲፍክዮ ዘለኺ። ክሳብ ክንድኡ ተሓሊሉ እንተኾንኪ ክትጥርንፍዮ ትኽእሊ ኢኺ። ስቕ ኢልኪ ኣብ ዘይምጽኣኪ ጉዳይ ኢድኪ ኣይትእትዊ። ሕራይ? እዋ፣ እንታይ ኮንኪ ትመለይ? ዘይከውን እባ ኣይትዛረቢ። ኣነስ ከቀራርበኩም እየ ዝፍትን ዘለኹ። ብሓጺሩስ ኣብ ኢድኪ ዘሎ ወርቂ ትድርብዮ ከይትህሉ ኣስተውዕሊ እየ ዝብለኪ ዘለኹ። ስለ ተገዳስነትኪ የቐንየለይ። ስራሕካ ምስራሕ እቲ ዝበለጸ ነገር እዩ። እንታይ ናይ ትዘናግዑ ኣለኹም ዋላ ተዘናግዑ ኣለኹም? ዋ፣ እዚ ነገር እዚ እኮ ፈጺሙ ምስ ክብረተይ ዘይከይድ እኳ እዩ። ሕጂ እዛ ጓል እዚኣ ምስኣ ዋላ ሓንቲ ከም ዘይገበርኩ ኣነ ብምንታይ ርግጸኛ እኾን? ዋ፣ ኣታ በጃኻ እስኪ ተሰከፍ። ንሕና እኮ ንኹሉ ቃይልካ ክትርኢ ኢና ከምኡ ጌርና። እዚ ኸኣ ሓቀኛ ዓርኩ ዝገብርዎ ነገር ኢና ጌርና። ዶስ ዳስ ተኺልና ምሳኻ ኣብ ሓዘን ዲኻ ዋዕልና ከለና? ኣብሽርካ ኤማ ሓወይ፣ ዝገበርካዮ ዋላ ሓንቲ ነገር የለን። ሕራይ ይኹን እስኪ፣ ምስዛ ጓል ግን ዋላ ሓደ ነገር ከም ዘይገበርኩ ርግጸኛታት ኢኹም ምሽ? ዋራ ኪፋ ተጋጊ ትሓይሽ። ግና ትማላ ናይ መስተ ገለ እዩ። ግን ሓቂ ትሓይሽ፣ ምስ ክብረትካ ዘይከይድ ነገር ንኸይድ። ኣብኡ ደየለ ነገር መስተ ሰቲኻ፣ ተሰኒፍካ፣ ድቃስ መጺካ። ኣንታ ነታ ጓል እኮ ተሰፋሲፍካ እኮ ሓዝካያ ወጺኻ ካብቲ እንዳ ባር። ግደፎ እባ። ካብ ምችኡ ዓጢቑ ከዓ ውርዙይ ይመስል እምበር። ግደፎ እባ። ንስኹም ደኣ ተጸልሉኒ እንዲኹም ደሊኹም ዘለኹም። በቃ ይኣኽለኩም፣ ሕጂ ዘረባ ይኣክል። ኖ፣ ኖ፣ እቲ ነገሩ እምበር ስለ ጽቡቕ ኣለኻ እምበር፣ ከምኡ ማዕረ ክንድኡ ኳዕሊንካ ኣቲኻ ናብቲ እንዳ ባር ከተብቅዕሲ። ሰብ ኣይትኣምንን ኢኻ ምሽ? ኣታ ኣዳም፣ ግደፎ እንዶ ዝወዲ ከይተጸልሎ። ንዓ ክምሕለልካ ኣነ። ኣብ ቅድሚ ኣምላኽ። ምሒልካ ኣለኻ። ኣብ ቅድሚ ኣምላኽ ሓንቲ ይገበርካ። ክመሓል እስከ። እንታይ ክምሕል ኣዳ? ምሒልካ ምሽ? ምሒሉ እንድዩ እሞ፣ ወይ መሓል ስኻ። ኣንታ ናቱ እኹል እንድዩ። እንታይ ከመይ ገይሩ ይኣክል? እንካ እስከ ሓራይ። ባ። ኣይ መዓት ይበል። ሓጢኣት እዩ። ኖ፣ ኖ፣ ሓንቲ ይገበርካ ንግበር። እንታይ እሞ ዝገበርካ? እዚ ዝኸፍእ ኣይኮነን። ነታ ጓል ሓፍ ኣቢልካ ኣብቲ ባርተንደር ተሰቒልካ ገለ ስታይ። ቁርጥ ኢልካ እታ ክንወጽእ ከለና። እታ እሳ እያ ትንገሮ፣ ስማዕ፣ ንሳ እኮ እዩ። ሸዓ እኮ እያ ብላክ ኣውት ቁርጥ እዩ። ዘክፈካ። እቲ ሰብ ሪኢኻ ከመይ ኢሉ ተገምጢሉ ትፈልጦ ነይሩ። ሄሎ፣ ሶሉ ሽኮር። ደሓን ዶ? እንታይ ኣሎ ሓድሽ? ኩሉ ነገር ከም ዝመደብናዮ ገይረዮ ኣለኹ። ኣንበሳ፣ ኣንበሳ። ከመይ ዲኹም ሕጎስ? ሰዓት ክንደይ እዩ ዝኸውን ዘሎ? ድሕሪ ፍርቂ ሰዓት እዩ፣ ምሽ ሓቀይ? እወ፣ ሻርፕ። ድሕሪ ፍርቂ ሰዓት። ከይትድንጉ። ሕራይ ዶ? ኣይድንጉን እየ። ካልእ ስራሕ እንታይ ኣለኒ ድዩ ብጀካ እዚ? ካብዚ ዝዓቢ ጉዳይ ዶ ኣለኒ? ግን ከይትጥርጥረና ተጠንቀቕ፣ ሕራይ ዶ? ቅሰን፣ በዝስ ኣይትጥርጥርን እያ። ትጥርጥር እምበር ምጥርጣር ደኣ። ግን ብዝኾነ እዚኣ እያ እታ ዝሓሸት ናይ መወዳእታ ዕድል። ተረዲእኪ ኣሎ? ብዝኾነ ይኹን ተኣምርሲ ክትፈሽለና የብልናን። ርግጸኛ ኩኒ፣ በጃኺ ሰማር ሓፍተይ። ንስኻ ጥራይ ከምቲ ዝበልኩኻ ግበር። ኣነ ደኣ እንታይ ኣለኒ ካልእ ስራሕ? ብጀካ ዶ ውራይ ኣለኒ እዩ። በቃ ብዝኾነ ደሓን ደሓር እሞ ንራኸብ። ሕራይ፣ ደሓር የራኽበና። ቻው። ሕራይ ሶሉ ሽኮር። ቻው። ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ።